ሰመረ። ምስቲ ሕጂ ናይ ሓደ መዓልቲ ዘካይድዎ ዘለዉ ብምንጽጻር፣ ኣብ ኩሉ ብሓፈሻ ነቲ ውድድር መቐረት፣ ኣብ ተዓዛቢ፣ ኣብ ኩሉ ክንተናኽፎ። ኣብቲ ናይ ተዓዛቢ፣ ሙሉእ ኣፍቃሪ ስፖርት ዝሰማማዓሉ ሓቂ ኮይኑ ይስምዓኒ። ስፖርት ኣብ ብሽክለታ ኣብ ኤርትራ ባህሊ እያ እንተ ኢልና፣ ባህሊ ምዃና ከዓ ኩሉ ህዝቢ ኤርትራ ዝሰማማዓሉ ሓቂ ካብ ኮነ፣ ኣብ ዓለም ሙሉእ ዜርካ ከምዚ ዓይነት ፍርያት፣ ከምዚ ዓይነት ጸጋ ብወለዶም ተበገሱ ስፖርታውያን፣ ልዕሊ 2000 ስፖርታውያን ኣለዉና ኢልካ ብሽክለታ ክትዛረብ ናይ ብሓቂ ዘመክሕ ክነሱስ፣ እቲ ጸጋታት ዕድላት ናይ ውድድር ግን ኣዝዩ ውሒዱ ኣሎ። ናይ ግዜ ውድድር ጥራይ ወፂና፣ ኣብቲ ናይ ከተማ ወይ ሮድ ሬስ ውድድር እውን እንታይ ሓጋዝ ኣለዎ መሲልካ? ንኣብነት ኣብ ግብፂ ኣብ ትኸደሉ ግዜ ምድረ በዳ እዩ። በዚ ሑፃ በዚ ሑፃ ዝነበሮ ቦታታት ኢኻ ትወዳደር። ሕጂ ካብ እንዳ ማርያም ከድካ ክትወዳደሮን ኣብ ማይ ድምነት ኣብ ቃልዕ ቦታ ተወዳዲርካ ክትከዶን፣ እዚ ዝመፅእ ዘሎ ውፅኢት ሓደ ካብቲ ኣዝዩ ሓጋዚ ዝገብሮ እዚ ናይ ማይ ድምነት ውድድር ኣዝዩ ክስርሓሉ ዘለዎ። ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ሎሚ ኣብ ደሃይ ተቐዳደምትና ገዲም ተቐዳዳማይ ጋንታ ኤሪቴል ኤቨን ዘካርያስ ኢና ሒዝናልኩም ቀሪብና ዘለና። መደብና ጀሚሩ ክሳብ ዝዛዘም ምሳና ሓቢርኩም ክትጸንሑ። ኣብ ኣስመራ ተወሊደ ብ1979፣ ወዲ 13 ዓመት ምስ ኮንኩ ኸዓ ኣብ ኮረሻ ብሽክለታ። እስከ ፈለማ ብላኮርሰ ዲኻ ጀሚርካ ማውንቴን? ትጽይቆ ጸወታታት ኣሎ። ሕጂ እስኻ ንኣብነት ቴለ ነጥቢ ይብልካን። ጋንታ ኣስመራ ኮይኑ ሃፍቲ ክጻወት ከሎን ካልእ ተጻዋታይ ናይ ካልእ ጋንታ፣ ንሕና ካብ ኤሪተል ኣብ ድወፀናሉ ግዜን ንጎምበሎን ንኸይወስዳ ንሃፍተ ድሓጎስኩሉ ግዜ ነይሩ እዩ። ተረዲእካ? ሕጂ ናይ ክልተ ኣንጻር ጋንታ ከለዋ እዚ እስኻ ግን ካብዚ ዝሕሸኒ ኢልካ መሪፅካ ዝትገብረሉ ነገራት ኣሎ እዩ። ኣብዚኣስ ጽቡቕ ኣለኻ። እንታይ ተዝክር እስከ? እዚ ኩሉ ኣብዛ ናይ ሳሙኤልን ናይ ተውለን ዕላል ዝጸናሕናያስ ልክዕ ከምዚኣ እውን ኣብ እንዳ ማርያም ኣጋጢማ እያ ዝክራ ተኮይንካ። ሓደ ግዜ ሽዑ ብድሕሪኡ እዚ ኩሉ ሰብ ንተውለ እውይ እውይ ይብሎ ምስ ጸንሐ፣ ዮናስን ተውለን ብድሕሪት፣ ዮናስ ኣባላሽ ጸኒሑ፣ ተውለ እውን ከምኡ ንጋንትኡ ምስ ኣሕረቕዎ፣ ንዮናስ ስሒቡ ሓዊስዋ፣ ቲፎዞ ናበይ መሊስዋ? ናብ ነበሮ። ስለዚ ስፖርት ከምዚ ኣሎ። ግድነት እዩ። ረብሓኻ ኢኻ ተቐድም። እወ፣ ሕጂ ከምዚ እውን ኣሎ። ምኽንያቱ ንጋንትኡ ዘይኮነ ሽዑ ምስ ተውለ ሓጊዙ፣ ንዮናስ ስሒቡ ኣብቲ ግቡእ ሰዓት እትይዎ። እወ፣ ምኽንያቱ ብቕዓቱ ከርእዮም ስለ ዝደለየ ትገብሮ ነገር እዩ። ኣብ እንዳ ማርያም ዝክራ ተኾንካ ንምሉኦም ኣነ እንዳሰሓብኩ ቴላ ሓሙሽተ ኢና፣ ሓደ ስድስቱ ጥራይ ምስ ዮናስ ማዕረ ዳኣ ተውላ ማዕረ ዝረገጹላ ፎቶ ምሩፅ ዝሰኣለ እዚኦም ሰባት እዚኦም ኣትሪፈዮም ምሽ ኣነ ምስ ጋንታይ ድሓንቲ ሽም ምዝርዛር ጽቡቕ ኣይኮነን፣ ግን ሓደ ካብቶም ኣባላት ናይ ጋንታ ኣብቲ ድሮ ዝነበረ ኣኼባ ብቕዓት ከምዘይብልና ምስ ተዛረበ፣ ነዚኣ ውድድር እዚኣ ብህልኽን ክሳይን ኣትየ ኣርጊፈዮም ማለት እዩ። ሓሙሽተ ቴላ ሓደ ስድስቱ ኣማኑኤል በርሀ ጥራይ ምስ ወድእዋ ልኩ ፍትሕ ፍትሕ ኢለ ዝወረድኩላ መዓልቲ ነይሩ እዩ። እታ ዕላማኻ ስለ ዝገበርካ። ትገብሮ ምሽ ነጥቢ ስሬኻ ምስ ኣርኣኻ ከምዚ ንህልኽ ኢልካ ውዑይ መንእሰይ ኩሉ ግዜ ውዑይ ሓይሊ እንድዩ ትገብሮ ነገራት ነይሩ እዩ። ብዙሕ ኣብ ስፖርት እዚ ዘጋጥም ነገር ነይሩ እዩ። ኣቤ ወልደኣብ ቀያሕ ባንዴራ ሒዙ እጸንሕ ረኺበ ኢሉ ኣይረኽበካን። ሕጂ በቲ ሰዓታትን ትቕልጥፎ ዘለኹን ከዓ ይሪኦ ስለ ዘለኻ ይሰሓብ ከም ዘለኻ ሹር ኮይኑ ኣሎ፣ ግን ክረኽበና ኣለዎ። ካልኣይ ኩርባ ጸንሕ፣ ኣብታ ኩርባ ከዓ ይፍንዋ። ኣብ ሳልሳይ ምስ መረሮ ነታ ማኪና ሰዲዱ ኣብ ሰጥ ዝበለ ጎልጎል ኣብ ጫዓ ተሓቢኡ ጸኒሕኒ። እኛ ንኻ ኩርባ የለን ኢለ ከም ክሳየ ሒዘ እንዳመጻሁ ኣለኹ። ተረኺብካ ኢሉ እዩ ትወፅእ ባንዴራ ሒዙ። ጭርጭር ዲና ንፃወት ዘለና ውድድር ኢለ ከይዱ ነቶም ፌደሬሽን ነጊሮም መስሓቕ ነይሩ እዋኑ ማለት እዩ። ከም ዝተዋስኦ እንችል ኤቨን ኣይፈልጠካን እየ ዓይነት ነታ ባንዴራ ሕጂ ይጋነን እዩ፣ ሕጂ ረኺባካ ገለ መለ እዚኣ ንዓኻ እዚኣ ገለ ነይሩ መስሓቕ። ብቐጥታ ዘይርስዓ ከማን ከም ታሪክ ኣነ ንባዕለይሲ ምስቲ ሬስ ጥራይ በዚ ኣስመራን ገለን ኣኽቢቦምኻ ጽልዋ ኣለዎ። እንዳመፀና ከለና ግን ዳሕራይ እንታይ ኣጋጢሙ? ኣብ ባርሞካ ሳሙኤል ሓፈል ኢልኒ። ክትስኣር ትኽእል ኢኻ፣ ኣንዊሕኻ ጥራይ ጀምረሎም ኢሉ ሳሙኤል ደተባብዓኒ። ኣተባቢዕኒ ብቐጥታ ካብ ባርሞካ ምስ ጀመርኳ፣ ባርሞካ ሰኣሎ። ዳርጋ 500 ካቴድራል እየ ድብለካ ዘሎ። 400 ካቴድራል እየ ድብለካ ዘሎ። ካብ ካቴድራል እዩ ቦላታ ተጀሚሩ። ባዕለይ እየ ጀሚረ። ህዝቢ ከዓስ ዝነበረ ደጋፊ ዓሲሉ ካብ ባሕቲ መስከረም ወሪዱ ከምዚ ኢሉ ምስታ ሕንፃፅ፣ እታ ሕንፃፅ ኣብዚ ኣላ፣ ንሕና ኣብዚ ንመፅእ ኣለና። እቲ ህዝቢ ኣብዚ ኣሎ፣ ኣብታ ሕንፃፅ ኣሎ። ኣኽበርቲ ፀጥታ ከመሓድርዎ ኣይከኣሉን፣ ክቆፃፀርዎ ኣይከኣሉን፣ ልዕሊ ዓቕሞም ኮይኑ። ብዙሕ ሰብ ነይሩ። ብዙሕ ሰብ። ሕጂ ነታ ሕንፃፅ ትሪኣ ኣለኻ፣ ፍሬኖ ትሒዝካ ካብ በዚ ከዓ መፁን ኣለዉ። ካብኡ ምስ ጀመርኳ ከዓ ብኣያ ደላ። ኣብኣ ከላ ምስ ህዝቢ ተሓዊስና ኣቲናዮ ማለት እዩ። ሽዑ ኢደይ መስበርቲ ኣጋጢምኒ መንቃዕቲ። ገሌና ንሆስፒታል ደጋፊ በቲ ገለ በቲ ከምኡ እንተቆንዚኻ ከለኻ ከማን ዘይርስዖ ሓንጊሮም ሲ እናተቐንዘኻ ከለኻ ምቁፅፃር ሲኢኖሞ ኡይ እስኻ ኡይ ትብል ቃንዛ ኣጆኻ ደሓን ኣጆኻ ደሓን ይብለካ እቲ ስምዒት ዝነበረ ህዝቢ ኣይርስዖን እየ። በቃ እታ ፍልይትን ጥዕምትን ደጋፊ ድዝክረላ መዓልቲ ኢለ እየ ከማን ድሰምያ። ምቅርትን ልብኻ ዝያዳ ድሃርመላ ትፈርሕን መዓልቲ እንድያ። ምኽንያቱ ኣነ ክጅምር ከለኹ ንኣሕዋተይ ኣይነገርኩን። ሕራይ ኤቨን እስከ ካብዚ ንሪኦ ነበርና ሻምፒዮን ሽዑ ድሕሪ 97 እውን እቲ ውድድር እንዳበርትዐ እንዳሓየለ መፂኡ። ዓብላልነት ጋንታ ሬስ እውን እንዳዓብለለ መፅእ ነይሩ ሽዑ። ኣብ 2000 ግን ኤቨን ናይ ብሓቂ ኣብታ ዝሓየለት ውድድር ሻምፒዮን ምስ በዓል ክፍላይ ጎይትኦም ራእሱ ዝተሃላለኽኩምላ፣ በቃ ርኡይ ብቕዓት ደምፃኻሉ ምሒር ደገፍቲ ትሰራሰሩሉ ነበረሉ ግዜ እዩ ነይሩ። እዛ ሻምፒዮን እዚኣ ከመይ ትዝክራ እስከ ኣብተን ነበራ መድረኻት ኩለን? እወ፣ ሕጂ እታ ቅድሚኣ ደይትጅምር ኢሉ ኣተባቢዕኒ። ብናቱ ዕጥቂ፣ ብናቱ ብሽክለታ እየ ጀሚረ። ኣብ ስኔማ ሮማ ሕጂ እቲ ጀማምራይ ከመይ ነይሩ? ነታ ብሽክለታ ኣብኡ ይምፅእለይ፣ ሴላ እንዳሓፀርናያ ከለና፣ እታ መእሰሪ ናይ ሴላ ተሴራ ውሽጢ ኣትያ። ሰዓት ከዓ ኣኺሉ ክጅምር ስለ ዝነበረኒ፣ ሴላ ውሽጢ ኣትያ ከላ እየ ጀሚረ። ናይ 6 ወርሒ ግዜ እዩ ነይርና። ናይ 6 ወርሒ ግዜ እዩ ነይርና። ቀልጢፍና ኢና ንቀዳማይ ዲቪዥን ሓሊፍና። ሕጂ እቲ ምዕባለ ኣዝዩ ቅልጡፍ እዩ ነይሩ። ኣብ ዝኸድኮ ውድድር ስዕር ነይረ፣ ስዕር ክብለካ ከለኹ ዝሰዓረሉ መዓልታት እውን ኣሎ፣ ግን እቲ ዝበዝሐ ክፋል ኣዝዩ ጽቡቕ ከይድለይ ስዕር ነይረ። ሕጂ ኣብ እዋኑ ነቲ ስፖርተኛ ዝነበረ መዓት መስሓቂ ነይሩ። ኣይትዓምጾም ከዓ። ጥንቁላሓስ እንዳደየብና ከለና፣ በረኸት በራሕ በሬ ነበርና። በረኸት መስፍን ዓቐበት እንዳደየበ ከሎ ማሕሙድ ዓባስ ዝበሃል ናይ ከረን ተፃዋታይ ነይሩ። ሕጂ ማሕሙድ ዓባስ ምስታ ቀዳመይቲ ጉጅለ ደይቡ። ሕጂ በረኸት ደድሕሪኡ እንዳኸድና ከለና፣ ሕጂ በረኸት ኣይረኣየንን፣ ብድሕሪት መፅአ ተሓዊሰ እዩ። ሕጂ ስለ ደይረኣየን ደሎ፣ ኣሕዋት ድፉእ ንባ፣ ኣሕዋት ድፉእ ንባ ገለ እዩ ድብሎም ነቶም ኣቆልዑት ኣብኡ ዝፀንሑ ደገፍቲ። ኢዶም ከምዚኣ ገይሮም እምቢ ንማሕሙድ ዓባስ ክትስዕሮ ገለ እዮም። ኣታ ብሃገር ደረጃ ደይትርእዮ ገለ እዮም። ሕጂ እዚአን ኩለን ለቒምካየን ጌርካ ብመዋል መዓሾ ማሕበር መንእሰያት ዝእለይ ማውንቴን ባይክ ተጀሚሩ ነይሩ። በዓል ወዲ ሱዳን ገለ ዝጀመሩ። ሽዑ ምጽእ ምስ በልካ ብውልቂ ዶ ተጻዊትካ ንገለ ሰናብቲ ዋላስ ትኽ ኢልካ ኣብታ ጋንታ? ካብቲ ሃገራዊ ክተት ንሳቶም ካብ ዓጥልያን ኢና ተራኺብና፣ ኣብ ሜዳ ተራኸብናሉ ማለት እዩ። ሕጂ ናይ ብሓቂ ብዘይ ቀልዓለም ክነግረካስ ሓደ ዓይነት ካስኮ፣ ሓደ ዓይነት ኡክያለ፣ ሓደ ዓይነት ዕጥቂ ምስ ገበሩስ ሰናይ ሒዘዮ ኣለኹ እንዳበልካ ከለኻ፣ ዳዊት ሒዘዮ ኣለኹ እንዳበልካ ሰናይ ሒዝካዮ ትጸንሕ። ናይ ብሓቂ ዋላ ቆመንኦም ተሰሪዖም ስለ ዝመፁ፣ ብሽክለትኦም ኩሉ ሓደ ዓይነት እዩ። ካብ ዓጥልያን ተሰሪዖም ቅርፆምን ገለን ተፀሪቦም እዮም መፂኦም። ንዳዊት ሒዘዮ ኣለኹ ኢልካ ትተርፍ፣ ምስ ሰናይ ትፀንሕ። ከም ስርዓት ሽዑ ከምዚ ኣደንቂሮምና ነይሮም እዮም። ፕላስ ኤክስፕሎዚቭ ዝበሃላ ድስተያ ነይረን ኣምፂኦመን። እዚ ናይ ሓይሊ እዩ፣ እዚ ናይ ገለ ገለ ኣብ ርእስና ከም ሾክ ኣትዩ በቃ። ሳሙኤል ብሽክለቱ ሂቡ ንዓይ ሰዲዱ እዩ ምስ ተውለ ኣብ ተባእሱላ ማለት እዩ። እዚኣ ኩሉ ደጋፊ ዝዝክራ እንድያ። ናይ ብሓቂ ኣብቲ ግዜ እቲ ርሱን ስምዒት ነበረሉ እዩ። ዋላ እውን እታ ሽዓ ዘጋጠመት ብሕርቃን እውን ሳሙኤል እውን ክሃርሞ ከሎ እያ ትረአ። ሙሴ እውን ኡይ ክብል እያ ትረአ። ካብኡ ተበገሰት እውን እቲ ሰብ ኣይርስዓን፣ ተዘካሪት እያ። ንሙሴ ተኾነ ኡይ ይብልዎ፣ ንሳሙኤል ተኾነ ከምዚ ገለ ደገፍቲ ጋርድ ናየናስ ይብሉ ወይ ጋርድ ገለ። እታ ሕርቃን ሕጂ ናይ ብሓቂ ጋርድ ናየናስ ድዩ ኮይኑ እቲ ኣጋጣሚታት ዋላስ ስለ ሙሴ ዝበደለ እዩ? ብዙሕ ተዘካሪት እያ ከም ስፖርት ናይ ብሓቂ። እስከ እዚኣ ዝክራ ብላ ጥዕይ ጌርካ። ኣብ ስፖርት ሕጂ እንታይ ኣሎ ሳንዲያጎ መሲልካ፣ ስለ ዝነበርካዮን ስለ ትፈልጦን፣ ገለ ሪስክ ክትወስድ ንዓወት ጋንታኻ ኢልካ ባህርያዊ እዩ። ኣብ ሞኖፖሊ ወዲ ነጋሽ ርኡይ ብርኡይ ንየናስ ዓጽይዎ እዩ። ሕጂ ምስ ዓጸዎ ስጋዕ 2-3 ዓመት ወዲ ነጋሽን የናስን ሰላም ናይ እግዚኣብሔር ከማን ኣይነበሮም። ምኻ ዕሩኽ እዮም ነይሮም። እዚ ኩሉ ዕርክነቶም ሲ ሕጂ ብመደብ ነቲ ስፖርት ናይ ትግራይ በሎ ናይ ኢትዮጵያ ክዓቢ ኣለዎ ስለ ዝበሃል ዝነበረ፣ እቶም ድናእሽና ኢና ተጸዊዕና። እቲ ምሳና ድኸደ ሓኪም ሽዑ ንብምልኦም ክጠቕመኩም ኢሉ ኢንፊጅን ተኺሉሎም ኣብ ደቀምሓረ። ሽዑ ዳሃራይ ብደገ ምጽእ ምስ በሉ ካልኦት ጋንታታት ስለ ትባጻጻሕ ሪ ምስ በሉና ኩሎም ኢንፊጅን ገይሮም ዝጸንሖም። ዋንታ እንታይ ኢኹም ኮንኩም ገለ ምስ በልዎ ሽዑ ሱቕ ጥራይ በሉ፣ ሓንቲ ኢንፊጅን ሸውዓተ ጣይታ እያ። ክንደይ ተቐዳደምቲ ከይድኩም? በዓል መን ትዝክሩ ምሳኻ? ራእሱ ወታረቀ፣ ሚካኤል ኣእሽ፣ ኣነ፣ ሓደ መን ረሲዐ ክኸውን ይኽእል ኢና ከይድና ማለት እዩ። ክንደይ ኢኹም? ሽዱሽተ? ሽዱሽተ ተፃወትቲ ኢና ከይድና። ሕጂ ሽዱሽተና ፅቡቕ ውፅኢት ኣምፂና። ብዝለዓለ ሊንጎ ኣብዚ ደጋፊ ዝነበረ ሊንጎ ዝበሃል። ሽዑ ኣብ መቐለ እዚኦም ዓበይቲ እዮም መፂኦምና ዘለዉ፣ ዓበይቲ እዮም ገለገለ ምስ በሉ ሽዑ ዘይርሳዕ ኣብቲ እንዳተሸለምና ከለና ናይ መጠመቂኦም ሽጎማኖ ከማን ምስኦም መፂኡ ኣሎ ኢልዎም። ሽዑ መስሓቕ ዝነበረት ዕላል ማለት እዩ። ምስ ዓለማት ንርእየን ኣለና። ማንቸስተር በላ፣ ባየር ሙኒክ በላ፣ ገለ በላ፣ ብምሉኦም ብህዝቢ እየን ዝንቀሳቐሳ። ሕጂ ኩሉ ካብ መንግስቲ ጥራይ ንፀበ፣ ኩሉ ካብ እቲ ፌደሬሽናት ጥራይ ንፀበ። ህዝቢ ኢደይ ኢድካ ኢሉ ኣብዚ ይሃሉ ፍቲ ይሃሉ ሓንቲ ቢራ ተሪፋትካ፣ ሓንቲ ቢራ ተሪፋትካ 50 ቅርሺ እንድሕር ንምምሕዳር ኣወፊኻያ፣ ንስፖርተኛ ናይ ብዙሓት 50 ቅርሺ ሓደ ስፖርተኛ ተፍርያ። ሓደ ሰብ ክልተ ቢራ ትረፋኒ ኢሉ መን 100 ቅርሺ ዋፅኡ ናይ ጋንታ ምልእቲ ብሽክለታ ክገዝእ ይኽእል እዩ። ስለዚ ኣነስ 100 እንድያ እሞ ኣነስ 50 እንድያ ኣይትበሉ፣ ተደሚረን ብዙሓት ስለ ዝኾና ስፖርት ሃገርና ክዓብን ካብዚ ዘለዎ በሪኹ ክንሪኦን ብስምዒት ጥራይ ዘይኮነ ጅባና ኣንቀሳቒስና ከዓ ንደግፍ እብሎ ማለት እዩ። ብሓቂ ፅቡቕ። እታ ናይ ምስጋና ካብኡ ከለኻ። ከምዚ ኢሉ ክዓቢ ዝገብሩ ዘለዉ ካብ ክቡር ፕረዚደንት ጀሚርካ ስጋዕ ተራ ደጋፊ ህዝቢ ንብምሉኦም የመስግን። እንቋዕ ኣብዚ ደረጃ እዚ በፂሑ ስፖርት ሃገርና ረኣናዮ ይብል። ዝምልከቶ ኣካል እቲ ዓንተወይ ዝበልኮ ናይ UCI ኣብ ኤርትራ ናይ ምምፃእ ከዓ ደጊመ እንደገና ኩሕኩሕ። ኮፍ ኢልና ነዕልለሉ፣ ንስሕቀሉ፣ ንዘናግዐሉ ነይሩ። መዓት መስሓቅካ ተዕልለና ነይርካ ኣብ ፀወታን ገለን። እስከ ገለ ካብቲ ሽዑ ንስሕቆ ነበርና፣ እቲ ተውህቦ ገለ ኩሉ እስከ ንዘክሮ። ሕጂ ናይ ሽዑ ነበሩ ኣዕሩኽትና ይኹን መጓይትና እውን ዝክርዎ እዮም። እዚ ኩሉ እዚ ኣብ በይኑ ኩርናዓት ዓለም ኣለዉ፣ ገሊኦም ኣብ ደገ፣ ገሊኦም ኣብ ውሽጢ። እቲ ኩሉ ንስሕቆ ነበርና። ናይ ብሓቂ ንድሕሪት ተመሊስካስ፣ ምኽንያቱ ስፖርትስ ትጎየሉ ጥራሕ ኣይኮነን፣ ትስሕቀሉ፣ ማሕበራዊ ህይወት ትበፃፅሐሉ፣ ድኹምካን ፅጉምን ትረኣየሉ፣ መርዓ ከይድካ ትከፋፈለሉ። እዚ ከሎ ዶ ሎሚ ከምቲ ናይ ቀደም ሽዑስ ሓደ ሰብ ወዲቑ ትብሎ ኩልኻ ሕክምና፣ መርዓ ኣሎ ትብሎ ኩልኻ ዳርጋ ኮርሶ ትገበርካ ይመስል ዕጥቅኻ ጌርካ ትዕጅቦ። ፋሚሊ ነይሩ። ፋሚሊ ነይሩ። ኣሎ ዶ እዚ ክእል? እስከ እዚታስ ሕጅስ ነዞም ናይ ሕጂ ወለዶስ እንታይ ነመሓላልፈሎም? ክትስሓቅ ክትፃወት። እወ፣ ልክዕ ኣለኻ። ሕጂ መዓት ብዙሕ ሰሓቕ ነይሩ፣ ብዙሕ ፀወታታት ነይሩ እዩ ካብቲ ሽዑ ዝነበረ። ንኣብነት ናትካ ብሽክለታ፣ ካርቦን ብሽክለታ ድመፀትሉስ ብቕድሚኣ ሓፍ ድበለት ነይራ። ዝክራ ተኾንካ። ኬርዳ ናተይ። ካርቦን ኣሉሚንየም። እዛ ካርቦን ሕጂ መወዳእታ ድመፀት። መወዳእታ ድመፀት። ንባረንቱ ንኸደሉ ዝነበርና ግዜ ሲ ከምዚ ኢላ ጥልዕ ድበለት እያ ብቕድሚኣ። ሽዑ ተኣታተዋ ተለያየን። ስሎፕ። ከብቲ ኣትየንኦም፣ ዘን ናይ ጋሽ ባርካ ከብቲ ኣትየንኦም፣ ተፃወትቲ ወዲቖም፣ ንስኻ ጥራይ ከይወደቕካ እንተስሒተናኻ፣ እንተ በጋጣሚ ሓሊፍካያ ሲ፣ ሳንዲያጎ ጥራይ ኣውፂዋ ገለ መሊኽዋ ብሽክለታ፣ መሊኽዋ ኣይኮነን። እታ ብሽክለታ ጠላዕ እንድያ ባጋይት መሲልወን እዩ ገለ። ከምዚ፣ ከምኡ ማኪና ተሳሒቡ ሚኒባስ ትጎየ እያ ነይራ፣ ተሳሒቡ እንዳኸደ ከሎ እቲ ብቕድሚት ፀኒሑ። ሙሉእ ሙሉእ ተራኺቦም ክልቲኦም ተጋጭዮም፣ በታ ሚኒባስ ተሰቒሎም ዝመፅሉ ነይሩ። ናይ ሽዑ ዝነበረ ምስሓቕ ብዙሕ ነገር እዩ። ጥዑም ተዘካርን ግዜ ነይርዎ። ኣኽለካ ኸውን እዩ። ናይ ብሓቂ ኢቨን። ንኣሽቱ ኣሰልጠንቲ ኣለዉ፣ ማእለያ ዘይብሎም ኣሰልጠንቲ ኣለዉ። ሓኾትኮት ትብሉ ኣለዉ፣ ብሰልዶም፣ ብጅብኦም፣ ብበንዚኖም፣ ብማኪኖም። ሕጂ ሽዱሽተ ዕጥቂ ሰዲድካ ናይታ ጋንታ እንድሕር ሸፊኑልና ሓደ ሰብ፣ ከምዚ 50 ለሚን ንሓደ ሸኸም ንብዙሓት ሽታ ዝበሃል። ሽዱሽተ ማልያ ክሰድሉ ከሎ ነታ ጋንታ ዘይርሳዕ ተኣምር እዩ ኣብታ ጋንታ። ነቶም ቆልዑ ዘይርሳዕ ምዕባለ እዩ። ወይለይ እከታተሉና ኣባዮም፣ ወይለይ እርኢና ኣባዮም፣ ወይለይ ክበሃል ይከኣል እዩ። ሽም ጥራይ ሒዝካ ኣብ ደገ ሃሊኻ፣ ኣብ ውሽጢ ሃገር ሃሊኻ ሽም ጥራይ ክስቶ ዝበሃል ኮርሳተረ ነይሩ፣ ክስቶ ዝበሃል ከምዚ ነይሩ ጥራይ ዘይኮነ፣ እቲ ክስቶ ዝበሃል ኮርሳተረስ ክስታይ ሰዲድለይ ክበሃል መታን፣ ከምቲ ሓቢሕቡን ደጊፉን ደዕበየኩም ህዝብኹም፣ ተጻወትትኹም ኣይትረስዑ፣ ኣብ ጎንኹም ኣለና በልዎም። ዝገብር ዘሎ ንፉዕ በርትዕ፣ ነቲ ዘይገብር ዘሎ ኸኣ እዚኣ ድምፀይ ካብ ድሰምዓላ ዕለት ጀሚሩ እዚኣ ንእሽተይ እንድያ እሞ እዚኣ ስታ ክትገብር ከይበለ፣ ሓንቲ ጓንቲ እውን ትኹን፣ ሓንቲ ጓንቲ እዛ ናይ ኢድ ምስ ሓደ ሰብ እንድሕር ልኢኽዋ ኣብዚኣ ጠቕሚ ኣላታ።